ሃሎ። ሃሎ፣ ባቤሞ። ከመይ ቀኒኻ? ከመይ ውዒልካ? ፕሮፌሽናል ተቓዳማይ መርሃዊ ቅዱስ፣ ከመይ ኣለኻ? ኩሉ ሰላም እዩ፣ ጽቡቕ፣ ኣምላኽ መስገን ሰላም እዩ። ከመይ ኣሎ ባቤሞ? ከመይ ኣሎ ኣብ ገዛኻ ናይ ኮፈል መምርሒ ከመይ ትኽተሎ ኣለኻ? እዋ፣ ኩሉ ብኣገባብ ብዓቕሊ ንክይከታት የተግብሮ ኣለኹ። ጥራሕ በዘን ሰለስተ ሰሙን ይሕለፈልና፣ እምበር ኩሉ ኣብ ምትግባር ይርከብ። ጽቡቕ። እሞ ምሳይ እውን ጋዜጠኛ ናይ ስፖርት ሄኖክ ምሳይ ኣሎ። ጽቡቕ። እሞ ምናልባት መርሃዊ ካብቶም ብመንገዲ ዱባይ ናብ ኣስመራ ዝመጹ ካብቶም ቀዳሞት ኣብ ደገ ዝተወሸቡ ኤርትራውያን ኢኻ እሞ፣ እታ ናይ ዱባይ ፍጻሜታት እስከ ብናትካ መርሃዊ ከመይ ትዝክራ? እቲ ዝነበረ ውድድር ኣብ ወርሒ 2 ፍርቂ እንዲ ነይሩ፣ ቱር ኣቡዳቢ። እዋ። ልክዕ ሽዑ እቶም ሽዑ እዩ ዝጅምር ነይሩ እቲ ቫይረስ። ብፍላይ ናትና ስታፍ ኣስታና ጥልያን ከም ዝነበረ መጠን፣ እቲ ናይ ጥልያን ዜና ብውዑይ ይመጸና ነይሩ። ብፍላይ ናተይ ስዋኒ ከም ምዃኑ ብዙሕ ፕረሸር ነይሩና ማለት እዩ። ኣይዶንገየን ከዓ እተን ናይ መወዳእታ ክልተ ስቴጅ ብሰንኪ እቲ ኮሮና ካንስል ኮይኑ፣ እተን ናይ መወዳእታ ክልተ መዓልቲ ኩሉ ተቓዳማይ ናይ ቴስት ገይሩ ማለት እዩ ናይቲ ቫይረስ። እዋ። ኣጋጣሚ ክልተ ስታፍ እዮም ተረኺቦም ኣብታ ሰዓት እዚኣ። ግን ቁሩብ ርእሱ ዝኸኣለ ፕረሸር ነይርዎ ማለት እዩ። እቲ ሪዛልት ብጣዕሚ ደንጓይ እዩ ነይሩ። 12 ሰዓታት ገለ ወስድ ነይሩ። ናይ ረስኒ ብኣስታም ፈሳሲ ብፍንጫና ዝኣቱ ነይሩ። ስለዚ ማለት ቀሊል ኣይኮነን። ብፍላይ ከም ዝበልኩ ናይ ኢታሊ ኒውስ ንሰምዕ ስለ ዝነበርና፣ ብጣዕሚ ከቢድ እዩ ነይሩ ማለት እዩ ንዓና። ሕራይ መርሃዊ፣ ከምቲ እቲ ሕማም ሓድሽ ምንባሩ ገለ ኣብቲ ኣባላትኩም ከመይ ዓይነት ስክፍታ ነይሩ? ልክዕ ንሕና ከም ፕሮፌሽናል ተቓደምቲ መጠን ናትና ርእሱ ዝኸኣለ ዶክተር ነይሩና እንዲ። ስለዚ ኣብቲ ሰዓት ኩሉ እቲ ዘሎ ሓበሬታታት ሓቃሽ ነይሩና። ኢቭን ሓደ ሓደ ሳፕሊመንት ማለት ነቲ ናትካ ኢሚን ሲስተም ንክዓቢ ተባሂሉ ብዝያዳ ከም ቪታሚን ሲ ብዝሕ ዝበለ ዓይነት ኣገባብ፣ ዋላ እቲ ኣመጋግባ ቁሩብ ቅይር ኣቢልና ነይርና ኢና። ኩሉ እቲ ጽሬት ገለ ኩሉ ኣብ ቦትኡ ማለት እዩ። እዚ ሕጂ ዝበሃል ዘሎ ንሕና ኣቐዲምና ኢና ጀሚርናዮ። ጽቡቕ እዩ ኸኣ ነይሩ። ጥራሕ ኣምላኽ መስገን ከኣ ካብ ኩላትና ወላ ሓንቲ ኣይተረኽበን ካባና፣ ካብቶም ተቓደምቲ ኢቭን። ሶ ብጽቡቕ ኢና ወጺናዮ ማለት ነታ ዝነበረት ሓጻርን ከባድን ግዜ። ኦኬ፣ እሞ ሕጂ ኣብዚ ናይ ውድድር ግዜ ከመይ ዓይነት ስምዒት ነይሩኩም? እቲ ውድድር ምቁራጹ? ሓቂ ሓሽ ኣብቲ ሰዓት ወላ ሓንቲ ብዙሕ ውድድራት ናይ ኤውሮፓ ስለ ዝነበረና፣ ብፍላይ ኣነ ሽዑ ንሽዑ ናይ ኤውሮፓ ኣምሪሐ ንፖርቱጋል ናይ ቱር ካታሎኒያ ንክዳሎ ተባሂሉ ኣልቲቲድ ትሬኒንግ ካምፕ ነይሩኒ። ኣይደንጎኹን ናብ ስፔን ሴራ ነቫዳ ናይ 2000 ብራኽ ዘሎ ኣልቲቲድ ከድና። ስለዚ እቲ ቱር ኣቡዳቢ ወላ ሓንቲ ንዓና ምሻ ኣሎ ቀዳምነት፣ ኩሉ ሻብ ቀዳምነት ሴፍቲ ስለ ንብል ንድሕነትና ስለ ዝኾነ ወላ ሓንቲ ብጽቡቕ ኢና ተቐቢልና። ንሕና ከም ዛንታ መጠን ናይ ምስዓር ተኽእሎታት ብዙሕ ዕድላት ነይሩና። ኣብ ካልኣይ ደረጃ ከም ዝነበርና መጠን ግን ኩሉ ድሕሪ ጥዕና እዩ። ስለዚ ኩላትና እታ ጋንታ በቲ እዛ ዝነበረት እዩ ተወዲኡ እቲ ሪዛልት። ሶ ዕጉባት ኢና በቲ ሪዛልት። እዘን ነቲ ዝቕጽል ውድድር ኢና ፎካስ ጌርና ኩልና ናብ ኤውሮፓ ተመሊስና። ስለዚ ገሊአን ጋንታታት ነይረን ዝተወሸባ ልዕሊ 10 መዓልቲ ኣይ ቲንክ ከም ናይ ባዕልና ኣብቲ ጋንታ ማለት እዩ። ሓንቲ ፍሎር ተረኺብዋ ነይሩ ፖዚቲቭ፣ ግን ከም ዝበዛሕና ንኤውሮፓ ስለ ዘምራሕና ኣነ ሓቂ ሓሽ ጽቡቕ እየ ነይረ ስጋብ ናይ ኤውሮፓ ሲትዌሽን ዝጅምር ማለት እዩ። ኣብታ ጋንታኹም ሲ ከምዚ ናይ ፖዚቲቭ ዝተረኽቦ ገለ ሰሚዕና እሞ ኣብቲ ሆቴል እንታይ ዓይነት ስምዒት ነይርኩም? እወ፣ ልክዕ ናይ ስታፍ ክልተ ኢታልያውያን እየ ኢሎም እዮም እታ መርበብ ሓበሬታ ዝዘርግሕዎ። ስለዚ እቲ ጽቡቕ ነገር ተቐዳደምቲ በይኖም ነይሮም፣ እቶም ኦርጋናይዘር ወይ ከዓ እቶም ፖዚቲቭ ኣብ ካልእ ሆቴል ነይሮም። እዚ ንሕና ዝነበርናዮ ናይ ተቐዳደምቲ ከም ዝነበረ መጠን ኩሉ ተቐዳማይ ደሓን እዩ፣ ኣባና ኣይተረኽበን ማለት እዩ። ብድሕሬና እዩ እቲ ሪዛልት ወፂኡ። ብፍላይ ክልተ ራሻ ጸኒሖም ኣብታ ናይ ናቱ ዝበልኩ ፎርዝ ፍሎር። ኣብቲ ሰዓት ግን ከምቲ ዝበሃል ማለት እዩ፣ እቲ ዊንዶ ፔሪየድ ከመሓላልፈልካ ስለ ዝኽእል ዝኾነ ተቐዳዳማይ ዝኾነ ፐርሰን። ስለዚ ኩሉ ምጥንቃቕ ነይሩ። ኣብ ሩምና ኮይና ንበልዕ ንሰቲ፣ ካብ ሩም ምውፃእ ኣይነበረን። ኩሉ ኣብ ኩሉስ ኣብታ ሩም እያ በቃ፣ ሓደ ሰብ ምስ ክልተ ድቅስ ስለ ዝነበረ። ስለዚ ኢቭን ምስ ጋንታ ኩሉ ብወሳቢ ነይሩ። ኩሉ በቃ ናይ ኢንተርነት ነገር ስለ ዘለዎ ኩሉ ጽቡቕ ነገር ኣብ መደቀሲና ኮይና ኢና ኩሉ ነገር ተሓትት። ዋላ ኩሉ ንጥፈታት ሲ እተን ክልተ መዓልቲ ካብ መደቀሲ ይወፀናን ማለት እዩ። ኣብቲ ዝነበርኩሞ ሆቴል ምናልባት መርሃዊ በዚ ሕማም ዝተለኽፈ ሰብ ነይሩ መስለኒ። ካባኹም ሲ ኣብቲ ልዕሌኹም ዝነበረ ደርቢ እሞ ከመይ ዓይነት ስምዒታት ወይ እንታይ ዓይነት ስግኣት ነይርካ ንዓኻ መርሃዊ? ልክዕ እቲ ልክዕ በሃልኻ ኣብታ ራብዓይ ፍሎር ተረኺቦም ነይሮም ፖዚቲቭ። ስለዚ ብጣዕሚ ቀሊል ፕረሸር ኣይነበረን፣ ዓቢ ጸቕጢ እዩ ነይሩ። ምኽንያቱ ከምዛ ንፈልጦ ማለት እዩ፣ መን ሕሊፍልካ ኣይትፈልጥን ኢኻ። እቲ ሲምፕቶምስ ካብ ሓደ ደንጉዩ ከም ዝመጽእ መጠን፣ ዋላ ሽዑ ሪዛልት እንተገበርና 12 ሰዓት እዮም ነጊሮምና። ስለዚ መን እዩ ብልክዕ ወይ ናይ መን ጋንታ እዩ ብልክዕ ስለ ዘይንፈልጥ፣ ጥራሕ ከም ዘሎ ኢና ፈሊጥና። ስለዚ ካብታ ሩም በቃ እተን ክልተ መዓልቲ ካብታ ሩም ኣይወጻእናን። ኢቨን ካብታ ሆቴል ክትወጽእ ከለኻ ሓቂ ሓይሽ ሕማቕ ኣወጻጽኣ ኢና ወጺና። ብፍላይ ኣነ ነይርኒ ሓደ ሓደ ወረቓቕቲ ናይ ኤውሮጳ። ስለዚ ካብ ጋንታ ከማን ከምቲ ዝድለ ኣይተሰናበትኩን። ናተይ ፍላይት ተጥቀስ ስለ ዝነበረኒ፣ እወ፣ ዘይርሳዕ እዩ ነይሩ። ዘይርሳዕን ከም ፍሉይ ነገር ስለ ዝኾነ ሽዑ ከዓ ስለ ዝጀመረ በቃ ከም ትስጎግ ዘለኻ ዓይነት እዩ። ምሻሎ ከቢድ እዩ። ሕራይ መርሃዊ፣ ከምዚ ሕማቕ ኣወጻጽኣ ገለ ክትብል ጸኒሕካ እሞ ከመይ ዓይነት እዩ ነይሩ እቲ ኣወጻጽኣ? ልክዕ እቲ ቴስት ምስ ገበርና እቲ ናይ ፖዚቲቭ ምዃንካ ዝሕብር እቲ ናይ ሓሊፍካ ናይ ኣለካ ድዩ የብልካን ናይቲ ወረቐት ይወሃበና ነይሩ ሰርቲፊኬት። እታ ሰርቲፊኬት ከይሓዝካ ካብቲ ሆቴል ኣይትወጽእን ኢኻ። ስለዚ እዚ እውን ነቲ ፍላይትካ ኩሉ ትገብር ማለት እዩ። እቲ ወረቐት ከም በቃ ይሕለፍ ዝብል ጥዕናኻ ዝገልጽ ማለት እዩ። እቲ ናይ ሚኒስተር ጥዕና ዝወሃብ ንሱታት ምስ ሃቡና ኢና ካብቲ ሆቴል ክንወጽእ ክኢልና ማለት እዩ። ጽቡቕ። እሞ ምናልባት መርሃዊ፣ ምሳኻ ኣብ መስመር እውን ንናትናኤል ብርሃነ እውን ኢቲና ኣለና እሞ ሓንሳብ ምናልባት ተጣፊኹም ቀኒኹም ሰላም መቐድም ክንበሃለኩም። ሓወይ፣ ንሓወይ ኣፖስቶ። ሃሎ። ሃሎ፣ ሃሎ። ኣራ፣ ደሓን ዶ ውዒልኩም? ማለት። ናቱ ደሓን ዶ ከመይ ውዒልካ? እግዚኣብሔር ይመስገን ደሓን ሰናይ። ከመይ ደሓን ዲኹም? ኣብርሃም ሚካኤል ከምኡ እውን ሄኖክ ዑቕባዝጊ ብሓባር ናብ ስቱድዮ ኣቲና ዘለና። ከመይ ናቱ? ደሓን እየ እግዚኣብሔር ይመስገን። ኩሉ ሰናይ ኣሎ? ኩሉ ሰላም። እሞ ምራ ኣብ መስመር ኣሎ፣ ምናልባት ተራእኹም ቅኒኹም ክትኮኑ ትኽእሉ ኢኹም። ሓንሳብ ሰላም ከነበሃለኩም መጀመርያ። መርሃዊ ከም ውሸብ ናተይ መድሕን ኣለኹ። ካብ ትግራይ ዘንጊዕ ንኸይድ ንብለ። ወዲ ካልኣይ ሓወይ። ምስናት፣ ጽቡቕ ኣለኹ ሓወይ፣ ኩሉ ደሓን እዩ። ተወሺብና ካልኣይ ምውሻብ፣ እግርና ከይድ ኣሎ፣ እግሪ እግርና ምውሻብ። ናይ ብሓቂ። ከመይ ልምምድ ትገብሩ ኣለኹም ዶ? ከመይ ኣሎ ናይ ልምምድ ግዜኹም? እወ፣ እቲ ሕጂ እቲ ናይ ልምምድ ገለ እኳ ብዙሕ ኣይንወፅእን ኣለና። ካብ ሎማዓንቲ ኣብ ውሽጢ ገዛ እየ ክገብር ቀንየ፣ ናይ ውሽጢ ገዛ ቁጥሪ ማለት፣ ገለ ኮይኑ፣ ከምቲ ማእከል ክንገልጾ ዘለና፣ ዝሓለፈ ኣብ ኣቡዳቢ ኣነ ስጋብ 11 መዓልቲ ወሺበ፣ ሕጂ ከዓ ከምኡ ማለት እዩ። እቲ ግዜ እንዳነውሐ መፂኡ ማለት እዩ። ተስፋ ንገብር ኣብ ዝሓፀረ መዓልታት ዝኾነ ነገራት ክፍታሕ፣ በቲ ነገራት ዝግበር ኩነታት ክጅምር ማለት እዩ። ዝኾነ ነገራት ኣብዚ በቲ ግዜ ማለት እዩ። መርሃዊ ኸ ከመይ ናይ ልምምድ ግዜ ብኸመይ እዩ ዝካየድ ዘሎ? እወ፣ ከምዚ ናቱ ዝገለጸ እዩ። ኩሉ እቲ ብፍላይ ንሕና ኢንተርናሽናል ከም ምዃና ተቓደምቲ መጠን ኩሎም እቶም ናትና መዋድርቲ ብኦንላይን ዝግበር ኣሎ ውድድር፣ ኦንላይን ዝግበር ኣሎ ትሬኒንግ፣ ከምኡ ይገብሩ ኣለዉ ማለት እዩ። ተወሽቦም ሓደ ሓደ እውን ደገ ይወፁ ኣለዉ ማለት እዩ ኣብ ኤሮጳ። ስለዚ ከከም ኣብኡ ሓንሳብ ኣብ ገዛ ሓንሳብ ኣብ ደገ ኢንዶር እናገበርኩ ክልቲኡ ስጋዕ እዚ ሕጂ እቲ ናቱ ፐርፎርማንስ ይዕቅብ ኣለኹ ማለት እዩ። ሕራይ መርሃዊ፣ ኣብ ሓንቲ ፐላሶ ከም ዝነበርኩም ሲ፣ ኣብቲ ፍሎር ሕሙም ኣሎ ምስ ተባህለስ እንታይ ዓይነት ስምዒት ተሰሚዕኩም ንኽልቲኹም? ማለት ዝተራኸቡ ዶ ነይርኩም? ኖ፣ ኖ፣ ጠቕላላ ምስ ናቱ ሽዑ ኣይተራኸብናን። ብቴሌፎን ኣሎ፣ ናይ ካብ ሆቴል ናብቲ ሩም ናብ ሩም ቴሌፎን ኣሎ። ስለዚ ወላ ሓንቲ ብቴሌፎን ነዊሕ ሰዓታት ንዕልል ወይ ቪድዮ ቻት ትገብር። ከም ዝበልኩ እቲ ኮንዲሽን ሓደ ዓይነት ኣይኮነን። ሓቂ ሓይሽ ዝነበርናዮ ሆቴል ከዓ ምሽ ኣሎ። ኣነ ሓቂ ሓይሽ ወላ ዓመት ምስ ተዓጸኹ ያስማሊን ሰርኪት ዝበሃል እዩ፣ ናይ ፎርሙላ ኡኖ ዝግበረሉ ኮርሶ እዩ። ስለዚ ሓደ ነው እቲ ኩሉ ወላ እቲ ላይት ገለስ ብሪሞት ኢኻ ተጥፍኦ ተብሎ። እቲ ሩም ሲ በቃ ርእሱ ዝኸኣለ ዓቢ ገዛ እዩ፣ ቀሊል ነገር ኣይኮነን። ስለዚ ሓቂ ሓይሽ ዝነበረና ኮንዲሽን ክልተ መዓልቲ እየን ነይረን ናተይ፣ ምናልባት ናቱ ነዊሓት ክትከውን ትኽእል እምበር ኣብ ከምኡ ሆቴል ክትዕጾ ወላ ሓንቲ ዘሰክፍ ነገር ኣይነበረን። ወላ ንወርሒ ተዝኾን ትውሸባ ሲ ምተቐበልኩሞ። የውህብካ ዝነበረ ኩሉ ነገር ብጣዕሚ። ግን ከመይ እንታይ ትበሃሉ ነይርኩም? ምናልባት ሽዑ መርሃዊ ናቱ፣ እቲ ሕማም ሓድሽ ነይሩ፣ ንዓለም ኣናዊፁ ነይሩ፣ ምስ ናይ መጀመርያ ግዜ ምስ ምዃኑ ገለሲ እንታይ ዓይነት ሓበሬታ ገለ ትወሃቡ ነይርኩም ብቴሌፎን ንስኹም? ብፍላይ ከዓ ክልቲኹም ከዓ ካብ ሓደ ሃገር ከዓ ስለ ዝመጻኹም እንታይ እዩ ትዕልሉ ነይርኩም? ምናልባት ጎኒ ጎኒ እቲ ብኢንተርነት ትርእይዎ ነበርኩም ነገራት ማለት እዩ። ኣብቲ ሁመቲ ማለት ሓቂ ዘረባ መርሃዊ መጀመርታ ኣቐዲሙ ናይ ምውጻእ ዕድል ስለ ዝረኸበ ምስ ናይ ጋንቱ ዕድለኛ ነይሩ ማለት እዩ። ወርሒ መውሽባ መርሃዊ ዓቕሊ ምስ ገበረ ምርኣይ ምስ ገበርካ። ብዝኾነ ግን እቲ ዕላል ስለ ዝኾነ እቲ ህንጥዩነት ነይሩ። ጋንታታት እንታይ ድዩ ምስ መፅኡ? ጋንታኹም ገለ ተሓቢሮም ዶ? ጋንታና ተሓቢሮም ዶ? ከምኡ እንዳተባሃሉ እዮም ዝደዋወሉ ነርና ምስ መርሃዊ ማለት እዩ። ምክንያቱ ዝኾነ ሓድሽ ኢንፎርሜሽን ወይ ዓሳና ተረኺቦም ወይ ጋንታና ተረኺቦም ዝለዋወጥ ኣብ ዝሓሰረ ህፁፅ ነገር ዳርጋ ባሊጃ ተጠርነፋ እሞ ትምለስካ ጸኒሕካ። ባሊጃ ተጠርነፍ ክትወጽኦም ትበሃል ጸኒሕካ ትምለስ። ከምኡ ስለ ዝነበረ እቲ ሮማት ብዙሕ እኮ ናይ ዕላል ወይ ናይ ገለ ነበረ። መርሃዊ ግን ሽዑ ወጻኢ ክብለኒ ከሎ ሓቂ ኮይኑ ስምዒት ነይሩ። መርሃዊ። መን እዩ ዝያዳ ስክፍታ ነይርዎ ሽዑ? መርሃዊ ወላ ናቱ? እቲ ጸገም እንታይ መሲልካ ነይሩ? እቲ ዘለና ኣብ ራብዓይ ፍሎር ዝነበሩ ዝኾነ ፖዚቲቭ ዝተረኸቦም ኣለዉ ምስ ተባሃለ፣ እቲ ኢንፎርሜሽን ከማን ካብ መርሃዊ እየ ረኺበ ማለት እዩ። መጀመርታ ናቶም ተሓቢሮም መስለኒ። ኣብ ራብዓይ ፍሎር ከዓ ኣነ እየ ነይረ። እዚ ምስኡ ቁርተ ኣሰካፍነት ነይርዎ ማለት እዩ። እዋ፣ እንታይ ራብዓይ ፍሎር? ኦኬ፣ ኣብቲ ፍሎር በፂሕና ደኣ ከምኡ ዛረባና እምበር፣ ቅድሚኡ ዝነበረ መዓልታት ብሓደ ሆስት ንገብር ነርና፣ ብሓደ ኣብ ኩሉ ነገራት ብሓደ ነርና፣ ብሓደ ኢና ንንቀሳቐስ ነርና። ሬስቶራንት ክንወርድ ከለና ኩሉ ሰብ፣ ኩሉ ጋንታታት ኣብ ሓደ ቡፌ ኢና ንበልዕ ነርና። ቅድሚ እቲ ናይ ዝኾነ ናይ ሕክም ናይ ምውሻብ ቅድሚ ምጅማሩ ማለት እዩ። እግዚኣብሔር ኣይግበሮ እምበር፣ እንተ ደኣ ተለኺፉስ፣ ኩላቶም ክትልከፍ ኢኻ። ኣብቲ ፍሎር በፂሑ ክበሃል ከሎ ከዓ፣ ንዓና ከዓ ሙሉእ ብሙሉእ ዋላ ማስና ኤሊቬተር ካብ ራብዓይ ላዕሊ ንታሕቲ ከም ዘይትንቀሳቐስ ገይሮም ግጥምታት ሽዕኡ ቁርሲ ስክፍታታት ነርና ማለት እዩ። እቲ ናትና ፍሎር ብፍላይ ዝነበረ ማለት እዩ። ኣተወት ኢኻ ትብል እሞ፣ ሽዑ ደኣ ንደገ ንክትወፅእ ሊፍት ንክትጥቀምሲ እንታይ ዓይነት ሜላ ትጥቀም ነርካ? ወይ ጠቕላላ ዲኻ ትወፅእ ነርካ ዋላስ እንታይ ዓይነት ስክፍታታት ነርካ ሽዑ? ኣይወፅን ነይረ። ካብ ሩመይ ስኒ ከፊተ ሩመይ ኣፍ ደገ ሩመይ ኣይርእያን ነይረ። ብጣዕሚ ምናልባት ካልእ ግዜ ዝገብር ቪድዮ ገምታት ዝተቐረፀ ንጎ ንመዓልቲ ሰለስተ ግዜ ሚል መግቢ መፀና ነይሩ ማለት እዩ። ቁርሲ፣ ምሳሕ፣ ድራር። ልክዕ መጀመርታ ብፍላይ ስጋብ UCI ዝፅሕፉሎም፣ ስጋብ UCI ነቲ ነገራት ዝግንዘቡ ዝሕብርዎም፣ መጀመርታ ሓኪሖም ኣብቲ ኣፍ ደገ ገዲፎም ከዱ ኣይንሪኦምን ነርና። መን ኣብፂሕዋ እቲኣ መግቢ እንታይ ገለ ኣይንፈልጥን ነርና። ድሓር ግን ዋላ ተኸፍአትኒ ሓደ ሰብ መፂኡ፣ እቲ ሰብ ናቱ ዳሽሙስ ዋላ እቲ ክሕልወሉስ ክኽእል ነይርዎ። መፂኡ ዋላ ሂብካ ክኸይድ ኣለዎ እቲ ምግብና። UCI እውን በዚ ማስክ መስመኩም ክሓደኒ UCI ስሩዕ መግቢ፣ ፅቡቅ መግቢ ክግበር ከም ዘለዎ፣ ከነን ፕላስ ከዓ መፂኦም ከዓ መግቢ መን ከም ዝሃቦም ከዓ ኣረኪቦም ክኸዱ ከም ዘለዎ ከዓ ተሓቢሮም ማለት እዩ። ሽዑ ግዜ እናተቐየረ መፂኡ ማለት እዩ። ካብ ግዜ ናብ ግዜ እናተመሓየሸ መፂኡ። ብድሕሪኡ እውን ድሕሪ ኣርባዕተ ሓሙሽተ መዓልቲ እውን ካብ ብUCI ናብ ፌደሬሽን ናብ ናይ UAE ተሓቢሮም ዘምፅኦ ከዓ ኣብ ውሽጢ ገዛና ሩሎ ምሽከታ ንክመፃና ከዓ ኣምፂኦምና ማለት እዩ። ሓደሽቲ ሩሎ፣ እንደ ምሽከታ ከዓ ከምቲ ዝነበሮ ናይ ምሽከታ ቦታ እስካብ መደቀሲና ከዓ ኣምፂኦምና ማለት እዩ። ኣርባዕተ መዓልቲ ማለት እዩ። ሄሎ። ሄሎ ናቱ። ይሰማዓካ ኣሎ። ኦኬ፣ ኦኬ። ክንደይ መዓልታት ኢኻ ጌርካ ኣብቲ ሆቴል? ኣነ ደቂ 11 መዓልቲ ካብቲ መጀመርታ እስካብ እቲኣ ዝወፀላ መዓልቲ 11 መዓልቲ ጌርና። ኣብዚአን 11 መዓልቲ ሰለስተ ቴስት ናይ ዳሽ ማለት እዩ ጌርና፣ ናይ ኮሮና ቫይረስ። 11 መዓልቲ ጌርና ማለት እዩ። እሞ ስለዚ ክልቲኹም መርሃዊ ናቱን ሲ ካብቶም ቀዳሞት ዝተወሸቡ ኤርትራውያን ኢኹም ማለት እዩ። ከምኡ ኢልና ክንፅሕፈኩም እንተ ደኣ ሽዑ ግዜ ሲ ናብ ኤርትራ ይኣተው ነይሩ እዚ ሕማም። እቲ ውሸባ ሲ ዳርጋ ኣብ በዓል ዱባይ ገለ እዩ ነይሩ እሞ ካብቶም ናይ መጀመርያ ውሽባት ኢኹም ማለት እዩ። እዋን ኣይኮነን ነይሩ። እዋ። ኣብዚ ሕጂ እዋን እዚ ኣትሊስት ከማን ኣይተቐበሎ ትኽእል። መዓት ሰብ ክመውት ተረኣኻ፣ ዓለም ስኒ ከመይ ትርኢ ኣለኻ። መዓልቲ ካብ መዓልቲ ካብ መዓልቲ ማዕረ ክንደይ ቁፅርታት ዛዛየደ ይመፅእ ኣሎ። ዓለም ሙሉእ ከመይ ምውሻብ ጅምራ፣ ሕጂ እኮ ኩለን ዓለማት እውን ተወሺበን ኣለዋ። ኣብቲ እዋን እቲ ግን መጀመርታ ነይሩ። ገባ ተርትረሉ እዋን ነይሩ ከማን እዩ። ካሊእ ንሓስበሉ እዋን ነይሩ። ድሕሪ ሰሙን ኣነ ፀወታ ኣለኒ ክወፅእ ኣለኒ ኢለ ትካትዐሉ ትበኣሰሉ እዋን ነይሩ ማለት እዩ። ኣብቲ እዋን ዋላ ጋንታና እውን ቀልጢፉ ክወፅእ ኣለዎ። ገለገለ ተፃወትቲ ንጥልያን ይኸይድ ነይሩ። ካብ ዳይሬክት ጥልያን ነይሩ ፍላይት። እዋ፣ እዋ። ኣብ ጥልያን ፀወታ ነይሩ። ካብቲኣ ኮርሶ ናይ UAE ቱር ምስ ተወደት ድሕሪ ሽዱሽተ መዓልቲ ኣብ ጥልያን ዝጅምር ካሊእ ኮርሶ ነይሩ። ስለዚ ናይ ጥልያን እውን መንገዲ ነይሩ። እዚ ግን ክብለካ ከምኡ ከምዚ ዓለም ሕጂ ዝናወፅ ኣይመስለናን ነይሩ ኣብቲ እዋን። ኣብዚ ሕጂ እዋን ኮንካ ክትሪኢ ከለካ ሓቂ ዘረባ እቲ ናይ ምውሻብ ይኹን ካሊእ ሓደ ነገራት ኣዝዩ ኣብ ቁኑዕ ውሳነ ዝወሰነ ኮይኑ ይስምዐኒ። ፅቡቅ ውሳነ እዩ። ኣብዚ ሕጂ እዋን ክገልፆ ከለካ ኣብቲ ሽዑ እዋን እዚ ሓቂ ዘረባ ኣይቅበሎን። ብልክዕ ማለት ኩሉ ነገራት እንታይ ክኸውን ኣለዎ፣ ከመይ ስለምንታይ ወሲቦምና፣ ኦኬ፣ እቲኦም ፖዚቲቭ ዝተረኸቡ፣ እቲኦም ፖዚቲቭ ሆስፒታል ወሲዶም ኣለዉ፣ ንዓና መርሚሮምና፣ ክልተ ግዜ ኔጋቲቭ ተኮይና። ንሽዑ ሳልሰይቲ ቴስት ክንገብር ከለና፣ ኦኬ፣ እዚኣ ቴስት ተጌርና ከይድ ኣለና፣ እዚኣ ተንሲእና ዝተዘረብናዮም። ኦኬ፣ ሕጂ እውን ሓደ ሰብ ኣብዚኣ ፍሎር እንተ ደኣ ረኺብና፣ 14 መዓልቲ ካብ ሎማዓንቲ ክጸንሑ እዮም ዝብል ሕጊ ከዓ ሽዑ ሓደ ፈጺምና። ካሊእ ማለት እዩ። ጸቦ መሊስካ ሽዑ ካብቲኣ መዓልቲ እዚኣ 11 መዓልቲ ተወሲድና ከለና፣ ካብቲኣ መዓልቲ እዚኣ ሓደ ፖዚቲቭ ተተረኺቡ፣ ብድሕሪ 14 መዓልቲ ክጸንሕ ከዓ፣ ኣብቲ ሽዑ እዋን ኮንፈረንስ ክንብል ንዓይ እንተ ድሕሪኡ ዝተፈቐደልና ጌም ተፈቒድኩም ኣለዎ ኪዱ ምስ ተባሃልና፣ ትኬት ኣብ መንገዲ ከለኩ ትኬት ከይሓዝኩ እየ ተበጊሰ። እዋ። በዓል 2 ፍላይት ኣላ።